ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ብፍላይ ድማ ተኸታተልቲ ኣነ ጥላም ድየ ትብል ዛንታ። እምበኣር ሎማዓንቲ ከዓኒ መቐጸልታ ናይቲ ኣብ ዝሓለፈ ዝፈነናልኩም ክፋል መቐጸልታኡ ሎማዓንቲ ክነቕርበልኩም ኢና። ቅድሚኡ ግን ከም ኩሉ ግዜ ንብሎ ሓደሽቲ ናይ ቻነል ተኸታተልቲ እንተኾይንኩም ወይ ድማ ኣብዚ ቻነል ነዊሕ ክትከታተሉ ዝጸናሕኩም ግን ድማ ሳብስክራይብ ዘይገበርኩም እንተሃሊኹም ፕሊስ ሳብስክራይብ ግበሩ። ነዚ ቪድዮ ድማ ናብ ኩሉ ክበጽሕ ሼር ክትብልዎ፣ ላይክ ክትብዎ ንምሕጸነኩም። ቀጺልና ድማ ኣብ ተራኽን ጸሓፍን ዝኾነ ነቐፌታ እንተሃሊኩም ኣብ ቦታ ኮመንት ክትጽሕፉልና እንዳተተምነና፣ እቲ ስዒቡ ዝመጽእ ክፋል መቐጸልታ ናይቲ ዝሓለፈ ክፋል ስለ ዝኾነ ምስኡ ክንገድፈኩም። Enjoy it. Thank you. ወድ ተስፋይ ንመኽሰብ ዓርኩን መተዓብይቱን ርእይ ምስ ኣበሎ፣ ደም ኣካላቱ እንዳተፈለጦ ብሕርቃን ሽረኽረኽ ክብል ረኣዮ። ንሜርሲ ከምዛ ባዕሉ ኺድ ጥፍ ኢሉ ዘጥፍኣ ኮይኑ እዩ ዝስምዖ ነይሩ። "ባዕልኻ ትፈልጥ፣ ደሓን ዲኻ ኸኣ ትብለኒ ኣፍካ መሊእኻ?" ኢሉ ቀዳመይቲ ዘረባ ምስ ወርወረሉ መኽሰብ ብዙሕ ከይተገደሰሉ ኣብ ትሕቲኡ ኮፍ ኢሉ ክሳዳ ኣንቃዕሪሩ እንዳጠመቶ፣ "እንታይ ዘሕፍር ተግባር ምስ ገበርኩ እሞ ክሓፍር?" ኢሉ ንሕቶ ብሕቶ መለሰሉ። ወድ ተስፋይ፣ "ናይ ልብኻ ዝስምዐካ ዘሎ ኣውጽኣዮ፣ ኣውጽኣዮ" ዝብሎ ብርቱዕ ረባሽን ተሃዋኽን ምስ ረበሾ ናይ ውሽጡ ከውጽኦ ተገደደ። "ኣታ ስማዕ፣ ሜርሲ ሓፍተይ ብሰንክኻ እያ ካብዚ ዓዲ ንሊብያ ከይዳ ዘላ። ዝኾነ ነገር ምስ ትኸውን ከኣ ቀዳማይ ተሓታቲ ምዃንካ ፍለጥ ኢኻ። ኣነ ወድ ተስፋይ ኣነ ኸኣ ዓርከይን መተዓብይተይን ኢለ እንድየ ዝኣምነካ ነይረ። በታ ምስክን ሰብ ዘመደይ ሓፍተይን መጺእኻኒ ግን ክጻወረካ ኣይክእልን እየ። ንዓኻ ንመኽሰብ እንተዘይኮይነ ኣነ ኣይኮንኩን ክርእየካ እየ። እዛ ቆልዓ ጥራይ ዝኾነ ነገር ኮይና ይስማዕ" ኢሉ እዚ ዘይበሃል ፈኸራ ምስ ፈከረሉ መኽሰብ ተናዲዱ ካብ ኮፍ ኢልዎ ዝነበረ መንበር ትስእ ኢሉ፣ "ኣታ ትዛረቦ ፍለጥ። መን ኮይንካ ኢኻ እሞ ንስኻ ንዓይ ንመኽሰብ ከምዚ ጌርካ ከተፈራርሐኒ? ክትፍክረለይ? በል በል ሰሚዐልካ ኣለኹ። ካልኣይ ግዜ ከምዚ ኢልካ ክትዛረበኒ ከይሰማዕካ። ወረኹም ወረ ዓዲ ቆንጺ ከይገበርክዎ ከለኹ ሸረፍ ክኣክብ። ንሜርሲ ልዕለይ ከም ትሓልየላን ትሻቐለላን ኮይንካ ክትመስል ከይትፍትን። ንስኻ ነቶም ቤተሰበይ ትብሎም ሰባት ንሜሪ ማይ ገዲፍኩም ደም ዘንባዕኹማ ሰብ ዶ ኣይኮንኩምን? ሕጂ ከተምስል ሓፍተይ ዘመደይ ኢልካ ንዓይ ኣይትፈክረለይ" ምስ በሎ ወድ ተስፋይ፣ "ንሱ ኣይምልከተካን እዩ" ኢሉ ሕርቃኑ ካብ ምሒር ምቁጽጻር ምስኣን ብኻሰቱ ገይሩ ንመኽሰብ ኣብ ጸጋመይቲ ዓይኑ ክሳብ በሰላ ጸለሎ ዝመስል ዘቢጡ ሓደጎ። ቶማስ ስቕ ኢሉ ክዕዘብ ጸኒሑ፣ እቲ ጉዳይ ኣብ ባእሲ ምስ ተቐየረ ኣብ መንጎኦም ኣትዩ ንኸይተሃሳሰዩ ከልኪሉ ዓረቖም እሞ ወድ ተስፋይ ጸርጸር እንዳበለ ገዲፍዎም ንገዝኡ ተመርቀፈ። መኽሰብ ዓይኑ እንዳሓሰየ ንቶማስ ከንጸርጽረሉ ጀመረ። "ያ ቶሙሽ፣ ተጋጊኻ ኢኻ እኮ፣ ክትሕብሮ ኣይነበረካን። ዛቱ ከማን ቴሌፎን ክትቅበሎ ኣይነበረካን። በዓል እዚ ሓንሳብ ኣብ ስምዒት እንተኣትዮም የእድጉ እንድዮም፣ ኣይርእዩ ኣይጉድኡ። ሕጂ በጃኻ ኣነ በይነይ ክኸውን ደልየ ኣለኹ። ገዛ ክምለስ፣ ንስኻ ኸኣ ገዛ ኺድ። ሙሉእ መዓልቲ ሒዘካ ውዒለ። ሕጂ ኸኣ እንድሕር ኣማሲና ሩቲ እውን ጽቡቕ ኣይክስምዓን እዩ" ኢሉ ንቶማስ ንገዛ ኣፋነዎ። ንገዛኡ እናተመልሰ ከሎ ንበይኑ ክዛረብ ጀመረ። "ኣህ ሜሪተይ፣ እንታይ ኮን ትገብሪ ትህልዊ ኣብዛ ሰዓት እዚኣ? ከምዚ ኣነ ዝዝክረኪ ዘለኹስ ትዝክርኒ ዶ ትህልዊ? ሜሪየ፣ ውሽጠይ ይርብሸኒ ኣሎ። ሕማቕ ከም ዘለኺ እውን ልበይ ትነግረኒ ኣላ። በቃ ሜሪየ፣ ፍቕርኽን እምነትክን ቀቲለዮ እንድየ። ፍቕርኽን እምነትክን ቀቲለዮ እንድየ። ኣብቲ ዘለኽዮ መጺአ ዳግማይ ክድብሰክን ከሐጉሰክን ግን በጃኺ ፍቐድለይ ሜሪየ። ሕጂ ዝርድኣኒ ዘሎ ብዘይ ብኣኺ ምንባር ንዓይ ኮንቱ እዩ። መሬት ብሰላም ትውጋሓለይ እሞ ጽባሕ ኣንጊሀ ሳንጣይ ኣልዒለ ከርክበኪ ተበጊሰ ኣለኹ" ኢሉ ሰምሳሪ ኣብ ምድላይ ኣተወ። ረኺቡ ድማ ንጽባሒቱ ክወጽእ ምዃኑ ተረዳዲኡ ድሉው ኮይኑ ሓደረ። ራህዋ ንሜሪ ኣጋጢምዋ ዘሎ ጸገም ኣብ ነብሳ የእትያ ምስ ፈተነቶ፣ ማዕረ ክንደይ ከቢድ ናይ ስነ ኣእምሮ ስሕተትን ከምጽኣልካ ከም ዝኽእል ተረዲኣ፣ ነቲ ኣብ ሱዳን ኮይና ዘመሓድሮም ሰምሳሪ ደዊላ ረኺባ፣ 1800 ዶላር ካብ ኢትዮጵያ ንሱዳን ዘምጽኣ ከፈለቶ። ንኻርቱም ወሲዳ ድማ ኣብ ካርቱም ነዊሕ ዝገበረት ሓትናኣ ስለ ዝነበረት ንሓትናኣ ደዊላ ቦባኣ ትውለድ ሓፍታ ክትመጽእ ምዃና ነጊራታ። ከቢድ ጸገም ኣጋጢምዋ ከም ዘሎ እውን ኩሉ ዘርዚራ ኣዕለለታ። ንሕክምና ዝኸውን ገንዘብ ልኢኻ ንሓትናኣ ኩሉ እቲ ክትገብረላ ዘለዋ ኣረዲኣ ተመሊሳ ናብ ሜሪ ደወለት። ንበዓል ሜሪ ሒዝዎም ዝነበረ ሰምሳሪ እዮብ ዝበሃል ርጉም ጨካን ሰምሳሪ እዩ ነይሩ። ብሰንኪ ሕማቕ ተግባራቱ ድማ ኣብቲ መኽሰን ዘጋፍዖም ዝነበሩ ደቂ ተሰነይ ኣብ ካርቱም ረኽሻ ሒዙ ክዛወር ምስ ረኸብዎ፣ እዝስ ኤርትራዊ ተባሂሉ ክንሱስ ዘጋፍዐና ዝነበረ ኢሎም ናይ ቅድሚ ሰለስተ ኣስናኑ ኣርጊፎም ዝሰደድዎ ጭካንኡ መሊሱ እዩ ገዲዱ ነይሩ። ብኣዲስ ኣበባ ይኹን ብመዓስከር ዓዲ ሓሪሽ ማይ ዓይኒ ሕንጻጽ ብኹሉ ጨንፈራት ተኣኪቦም ዝመጽዎ ውጹዓት መናእሰያት ብጸሊም ኮርማጅ እንዳቐጥቀጠ እዩ ዘጋፍዖም ነይሩ። ኣብ ሜሪ በጺሑ ግን እንታይ እዩ ከም ዝረኣየ ብጣዕሚ እዩ ራህሪህላ። ራህዋ ሓፍታ ምስ ደወለት ድማ፣ ሜርሲ ንዓ ንሓፍትኺ ርኸብያ ኢሉ የራኺብዋ። ሄሎ ራህዋ ሓፍተይ፣ ከመይ ውዒልኪ? ሰላም ድዩ? ኢላ ዝኾነ ሕቶ ከይሓተተታ፣ ኣነ ኣምላኽ ይመስገን ጽቡቕ ውዒለ ኢላ ተዛረበታ። ራህዋ ትቕብል ኣቢላ፣ ጽቡቕ ሜርሲ ሓፍተይ፣ ኣነ እውን ክብሪ ንኣምላኽ ይኹን ጽቡቕ ውዒለ። እቲ ዝበልኺ ገንዘብ ከፊለዮ ኣለኹ። ሎሚ ንኻርቱም ክወስደኪ ነቲ ኣብ ካርቱም ዘሎ ሳምሳሪ ነጊረዮ ኣለኹ። ንሓትነይ ኣማረሽ እውን ክትቅበለኪ ምዃና ነጊረያ ኣለኹ። ንስኺ ተረጋጊእኺ ከይትጭነቒ ሜርሲ ሓፍተይ። ንሓትነይ ኣማረሽ ከኣ ትፈልጥያ ዲኺ? ኢላ ድሕሪ ምሕታት። ኖ፣ ኣይፈልጣን እየ ኢላ ብምዝራብ፣ ኣብ ሱዳን ሓትና ከም ዘላታ ጥራይ እያ ዝፈልጥ እምበር ብኣካል ኣይፈልጣን እየ በለታ። ኦኬ ደሓን ሜርሲ ሓብተይ፣ በሊ ደሓን ክድውለልኪ እየ ጽባሕ፣ ሕጂ ቻው፣ ሰላም ምሸት ኢላ ምስ ተፋነወት፣ ካብቲ ሰምሳሪ ዝተላእኸ በዓልቲ ክልተ ጋቢና ሚላኖ ዝሽከም መኪና ሒዞም፣ ካቲካላ ዝበሃል ብጎማ ፕላስቲክ እንዳምከኽካ ዝሰሓብ ናይ ሱዳናውያን መስተ ጸጊቦም፣ ካልኣይ ድማ ሓሽሽ እንዳሰሓቡ መኪና ናበይ ይወስድዋ ኣለዉ ዘይርድኦም፣ ንሜሪ ክወስድዋ ናብቲ ብጭቃ ዝተሰርሐ ካንሸሎ ክፍልታት ኣትዮም፣ ንሜሪ ብድሕሪት ጋቢና ጽዒኖም ጉዕዞ ካርቱም ከም ንፋስ እንዳተሓምበቡ ሄሎም ጀመርዎ። ናይ ከባቢ ሰዓትን ፈረቓን ምስ ተጓዕዙ፣ እቲ ምስቲ ኣውቲስታ ከሰንያ ኢሉ ዝመጽእ ዑመር ዝበሃል ጎበዝ መንእሰይ፣ ንድሕሪት ናብ ሜሪ ዘላቶ ጋቢና እንዳጠመተ ብቋንቋ ዓረብ ገይሩ፣ "ያ ሳልሕ፣ ደው ኣብላ እዛ መኪና፣ ኣነ ምስዛ ጽብቕቲ ቆልዓ ብድሕሪት ክስቀል እየ" ኢሉ መኪና ጠጠው ኣቢሎም፣ ዑመር ብመስተ ጸጊቡ ሰንከልከል እንዳበለ ናብ ዳሕረዋይ ጋቢና ማዕጾ ከፊቱ ብኽንደይ ቃልሲ ደይቡ ኣብ ጎኒ ሜሪ ተጸጊዑ ኮፍ ምስ በለ፣ ሜሪ ናይቲ ኣብቲ መኪና መውጽኢ ስኢኑሉ ዕሚሚ ዝብል ዝነበረ ናይ መስተ ጨና ከይኣኽላ፣ ዑመር ኣብ ጎና ምስ ተጸግዐ ገም ብዝጨኑ ጨና ኣብ ኣፍ ዑመር ናብ ኣፍንጫ ሃንገፍ ኢሉ መጺኡ ዕግርግር ክሳብ ዝብላ ኮነት እሞ፣ ዑመር እንታይ ኮይና እያ ኣነ ምስ ቀረብኩ ዑዕ ትብል ዘላ? ፈንፊናትኒ ማለት ድዩ? ኢሉ ብሃይ በሎ ዝዓይነቱ ብዓረብ እንዳተዛረበ ነቲ ዓርኩ መኪና ዝዝውር ዘሎ ግዲ ከይገበረ፣ "ያ ሓቢብቲ ኣና" ኢሉ ብሓይሊ ሓቒፉ ክስዕማ ደለየ። ሜሪ ይስምዓያ ይስምዓያ፣ "ተኣለይለይ" ኢላ ክትፍንጽጎን ክትቃለሶን ምስ ጀመረት፣ እቲ ኣውቲስታ ዑመር ዝገብሮ ዘሎ ኣብቲ ናይ ቅድሚት መስትያት ናይቲ መኪና ርእዩ፣ ብቋንቋ ትግርኛ ገይሩ፣ "ዑመር፣ እንታይ ትገብር ኣለኻ? እስከ ግደፍ!" ኢሉ ክገርሖን ከፈራርሖን ምስ ጀመረ፣ ዑመር ኢዱን እግሩን ኣኪቡ ብሰላም ጉዕዞ ናይ ካርቱም ዛዘምዎ። ናብቲ ዝተኣዘዝዎ ቦታ ውሽጢ ካርቱም ዴሞ ዝበሃል ገዛውቲ ኣብ ኢድ ንራህዋ ሓፍታ ሓትናኣ ኣረኪቦም ናብ ስርሖም ተመርቀፉ። ሜሪ ምስቲ ብወረ እምበር ብኣካል ዘይትፈልጣ ንራህዋ ሓፍታ ሓትናኣ ጽቡቕ ሌላ መስረተት። ከምቲ ራህዋ ዝበለታ ክገብራ ጉዳይ ጥዕና ሜሪ ንኽፈልጣ ናብ ሕክምና ከይደን ካብቶም ደኳትር ሓደ ጸዊዐን ቸክ መርመራ ክገብራ ከም ዝመጻ ሓበራኦ። እቲ ዶክተር ድማ፣ "ሕራይ ጸገም የለን፣ ብዙሕ ሰብ ስለ ዝነበረ ኣብዚ ኮፍ ኢልክን ሪጋ ሓዛ እሞ ሪጋኽን ምስ ኣኸለ ንውሽጢ ክላስ ምጻ" ኢልወን ናብ ስርሑ ከደ። ሜሪ ምስ ወይዘሮ ጊዴ ሓትነ ራህዋ ሪጋኣን ክሳብ ዝኣክል መንበረን ስሒበን ኮፍ ኢለን ውራይ ሪግአን ምጽባይ ክገብራ ጸንሓ። ሪግአን ምስ ኣኸለ ሜሪ ተኸይላ ናብቲ ዝበላ ክላስ ኣተወት። መኽሰብ ሰምሳር ረኺቡ ዳይረክት ክሳብ ኢታሊ ናይ ባሕሪ ናይ ሳራን ብሓንሳብ 6500 ዶላር ተሰማሚዑ ጉዕዞ ናብ ሊብያ ስታድየም ተሰቒሉ ጎንደር ሓሊፉ ንሩባ ተከዘ ገጹ ምስ ኣምርሐ መንገዲ ብኹሉ ብሸፋቱ ተኸቢቡ ጸንሐቶ። ኩሎም ኣምሓሩ ይኹኑ ተጋሩ ካብ ጎንደር ክሳብ እቲ ናይ መወዳእታ ዘሎ በረኻ ንተከዘ ዘቐልቅል ገሊኦም ብባጃጅ ገሊኦም ድማ ብሞቶ እንዳኸተሩ ነቲ ኣውቲስታ ካበይ ከም ዝመጸ ብረት ገይሮም እንዳፈራርሑ፣ "እዞም ጽዒንካዮም ዘለኻ ሰባት ዘይሕጋውያን ወይ ኣውርዶም ናብ ፖሊስ ክነረክቦም ኢና ወይ ድማ ናይ ሻሃና ሃበና" እንዳበሉ ኣብ ኣርባዕተ ሓሙሽተ ዝኸውን ቦታ እንዳኸተሩ ከባቢ 600 ዶላር ዝኸውን እንዳወሰዱ የሕሊፎም። ከይኣክል መኽሰብ መክሮ ኣይውዳእን እዩ። እቲ ቦታ ድማ ምስ ኩነታት ናይ ትግራይ ኣትዮም ዝነበሩ ሻዕብያ በዚ ቦታ እዚኣ ኤርትራውያን ንሊብያ ይሓልፉ ኣለዉ ተባሂሎም ሻዕብያ ዝመጹ ሰባት ከቲሮም ንዓዶም ንኽመልስዎምን ድፋዖም ሒዞም ጸኒሖም ከምቲ ዝሓሰብዎን ድማ መኽሰብ ዘለዎም ከባቢ 130 ዝኾኑ ሰባት ኣብቲ ዕለት 18 ወርሒ 4 2021 ቅነ ኣፋስጋ ተታሒዞም መኪና ጽዒኖም ኤርትራ እንዳወሰድዎም ከለዉ መኽሰብ ኩሉ ስምዒታቱ ምሒር ክቆጻጸሮ ዘይምኽኣሉ ካብቲ ወተሃደር ሻዕብያ ተኸቢባ ትኸይድ ዝነበረት ሰማይ ትበጽሕ ኢነጥረ መኪና ዘሊሉ ብምህዳም ካብ 130 ሰባት ምስ ካልኣይ ተዓዊቶም ከም ብሓድሽ ካብ ሑመራ ተበጊሶም ንሓምዳይት ዝበሃል ኣብ መንጎ ሱዳንን ትግራይን እትርከብ ዓዲ ጉዕዞ ብዘይ መራሒ ዘይፈልጥዎ ጋሕጋሕርን ሩባታትን ጫካ ኣግራብ በረኻን ክጓዓዙ ጉዕዞ ናተይ ኢሎም ተተሓሓዝዎ። ካብ ሰዓት 7:20 ናይ ምሸት መሬት ጸለግለግ ዝጀመረ ጉዕዞ ክሳብ ሰዓት 1:50 10 ጎደል ንሰዓት 2 ኪድ ሓዲሮም ሩባ ተከዘ ቀልቀል ክብልዎ ከለዉ ዓዶም ብሰራዊት ኤርትራን ኣምሓራን ተኸቢባ ካብ መንበሪ ገዛኦም ተፈናቒሎም ኣብቲ ጫካ በረኻ ናብራ ናተይ ኢሎም ዝተተሓዝዎ ብረቶም ዝዓጠቑ ተጋሩ መናእሰያት ረኸብዎም እሞ በየን ከም ዝመጹ ንኽሓትዎም ኢሎም ምስ ጸውዕዎም መኽሰብ ድማ ስለ ዘይኣመንዎም ሕጂ ሒዞም ንኤርትራ እዮም ክእትዉና። ዓርከይ ንዓናይ ምህዳም ጥራይ ኣተዋጽአና ኢሉ ነቲ ካልኣይ ሒዝዎ ክሃድም ምስ ተበገሰ፣ "እዚኦም እማ ስልያ ናይ ሻዕብያ ክኾኑ እኒኦ" ብምባል ግድን ክንሕዞም እኒኤና ኢሎም ክሳብ ልቦም ክትወጽእ ትደሊ ፍርቂ ሰዓት 30 ደቂቕ ሙሉእ ብዘይ ዕረፍቲ ጎዮም ንመኽሰብ ብድሕሪት ስለ ዝነበረ ምስቲ ካብቶም ናይ ሻዕብያ ሰራዊት ክሃድምዎ ዝወዓሉ ትረቦ ደኺሙ ስለ ዝነበረ ብጉያ ኣርኪቦም ብናይ ድሕሪት ቆቢዑ ስሒቦም ናብ መሬት ምስ ኣውደቕዎ፣ እቲ ቀቅድሚኦም ዝሃድም ዝነበረ ካልኣዩ ድማ ናይ ቁሩብ ርሕቀት ምስ ሃደመ ንድሕሪት ገጹ ቁሊሕ ኢሉ ምስ ረኣየ መኽሰብ ተታሒዙ በይነይ ናበይ ገጸይ እየ ከብል ኢሉ ንነብሱ እንዳሓተተ ኣብ ዘለዎ ዕንይንይ ድሕሪ ምባል ኣንፈቱ ምስ ኣጥፍአ፣ "በቃ ዝሓሸ ኣማራጺ ዝበሉ ይበሉኒ ናብኦም ምምላስ ይሓይሽ" ኢሉ ከም ሰብኣይ ሃዲሙ ከም ሰበይቲ ድማ ባዕሉ ኢዱ ክህብ ተመልሶም። ወዮም መናእሰያት ግን ከምቲ ደው በሉ እንዳበልዎም ዝሃደሙ ኣይፈረድዎምን። ኩሉ እቲ ዝደልይዎን በየን ከም ዝመጹ ናብቲ ቦታኸ እንታይ ስራሕ ኣለዎም ከም ዝመጹ ሓተትዎም። በዓል መኽሰብ ድማ መሽገንገን እንዳበሉ ካብ ኢድ ሻዕብያ ኢና ሃዲምና መጺና፣ በዚ ቦታ መጺና፣ ስቕ ኢልና ኢና ዘይንፈልጦ እግርና ናብ ዝመርሐና ንሱዳን ክንሰግር ኢልና ኢና መጺና። በጃኹም ንሕና ንፈልጦ የብልናን። በጃኹም የሕዋት ከማኹም ዝተበደልና ሰባት ኢና። ኣብ ዝኾነ ነገር ንሕና ኢድ የብልናን። በጃኹም እዛ መንገዲ ትፈልጥዋ እንተኾይንኩም ሙሉእ ሓበሬታ ሂብኩምና ኣፋንዉና። ደው በል እንዳበልኩምና ዝሃደምና ኸኣ ኣባላት ናይቶም ናህና ሰራዊት ሻዕብያ መሲልና እዩ ኢሉ መኽሰብ ኩሉ ዘርዚሩ ምስ ነገሮ፣ ብሩኻት መናእሰያት ምስቲ ናቶም ዘለዎም ከርተት ርእዮም ብድንጋጸ ከብዶም እንዳተጋማጠሉ ብሰላም መንገዲ ድማ መሪሕዎሞም ንናይ ተከዘ ሩባ ስገርዎም። በዚኣ ገርኩም ንሓምዳይት ትኽ ኢልኩም እንተኸይድኩም ካብ ዝረኸበኩም ሰብ ንሕና ካብ ኤርትራ ዝመጻና ስደተኛታት ኢና በልዎም። ተጠንቀቑ። ካብ ኢትዮጵያ ኢና መጺና ከይትብልዎም። ካብ ኤርትራ ኢና መጺና ምስ በልኩሞም ባዕሎም ናብ መዓስከር ክወስዱኹም እዮም ኢሎም ምሉእ ብምሉእ ሓበሬታ ሓበርዎም ኣፋንውዎምን። በዓል መኽሰብ በቲ ዝሓበርዎም ሓበሬታ ትኽ ኢሎም ንውሽጢ ሓምዳይት ኣትዮም ንሓደ ጸሊም ሱዳናዊ ረኺቦም ኩሉ ነገርዎ። ብኤርትራ ብሰምሳሪ መጺኦም እቲ ዘምጽኦም ሳምሳሪ ኣብቲ ቦታ ደርቢዎም ከም ዝኸደ ነገርዎ እሞ እቲ ሱዳናዊ ድማ ናብቲ ናይ ኤርትራውያን ንግዚኡ መእከቢ ኢሎም ዝሰርሕዎ መዓስከር ሒዝዎም ከይዱ ኣብ ኢድ እቶም ዩኒስኣር ኣረከቦም። ዕድሎም ጸቢቑ ድማ እቲ ገዛ መሊኡ ጸኒሑ ክብገሱ ጸንሕዎም። ሓንቲ ለይቲ ከይሓደሩ ድማ መኪናኦም ተጻዒኖም ናብ መዓስከር ሸገርኣብ ኣምርሑ። ድሕሪ ሰዓትን ፈረቓን ውሽጢ መዓስከር ሸገርኣብ ኣራገፍዎም። መኽሰብ ምስ ካልኣዩ ምስቶም ብጾቱን በየን ከም ዝመጹ ኦርኒክ ክመልኡ ናይ ስደተኛታት ፈለማ ዝመጽእ ዝቕበል ወዲ ሸኽ ዝበሃል ተቐባሊ ናብ እንዳ ስልያ ወሰዶም። ኩሉ ሕቶታት ተሓቲቶም ምስ ወድኡ መኽሰብ ኣይቀሰነን። በቃ ሕልሙ ንሊብያ ከይዱ ንሜራ ኣርኪቡ ኣብ ዝኣተዋ እቶ እንዳበለ ውሽጡ ዝእዝዞ ነይሩ። ሜሪ ሪጋኣ ምስ ኣኸለ ካብቲ ኮፍ ኢላቶ ዝነበረት መንበር ትስእ ኢላ ናብቲ ዶክተር ዝነበሮ ክላስ ኣትያ ኮፍ በለት። ዶክተር ሽማን ሽም ኣቦኣን ሓቲቱ እቲ መምጽኢኣ ጸገማት ክሓታ ጀመረ። "ዓረብ ትኽእሊ ዲኺ?" ኢሉ ድማ ቀዳመይቲ ሕቶ ሓተታ። ሜሪ ብርእሳ እንዳነቕነቐት፣ "ኖ፣ ኖ፣ ኣይክእልን እየ" ኢላ ነቲ ዓዲ ጋሻ ምዃና ወላ ሓንቲ ቋንቋ ከም ዘይትፈልጥ ብዘይካ ትግርኛ ነገረቶ። እቲ ዶክተር ግን ብዝደለየቶ ቋንቋ ክረዳዳእን ክረዳእን ከም ዝኽእል ምስ ነገራ፣ ሜሪ ብቋንቋ ትግርኛ ገይራ ኩሉ እቲ ዘጋጠማ ክትነግሮ ጀመረት። "እወ ዶክተረ፣ ኣነ ነብሰይ ክፈልጥ እየ መጽየ። ካብ ሃገረ ኢትዮጵያ እየ እውን መጽየ። ኣብ ጉዕዞይ ብዝመጽኣኒ ዝነበረ ሰምሳሪ እየ ተዓሚጸ። ሕጂ ድማ ዝኾነ ጥንሲ ገለ ከየጋጥመኒ እየ ብቕልጡፍ ቸክ መርመራ ገይረ ነብሰይ ክፈልጥ ደልየ" ኢላ ሜሪ ነቲ ዝዓመጻ ወዲ ብስእሊ ኣብ ሓንጎላ ምስ ተሳእላ ብየዒንታ ንብዓት ኮረር ኮረር ክተብል ጀመረት። ዶክተር ድማ "ኣጆኺ" ኢሉ ከጸናንዓ ጀመረ። ኩለን ኤርትራውያን ዝተዓመጻ ይኹና ብድልየተን ዝገበርኦ ዘይሓሰባኦ ጥንሲ ዘጋጠመን ጥንሰን ክሰዳ ብብዝሒ ስለ ዝመጽኣ ዝነበራ ንሜሪ ዘጋጠማ ሽግር ኣየሰንበዶን፣ ዝኾነ ስምዒት እውን ኣይተሰምዖን። እቲ ጉዳይ ከቢድ እኳ እንተነበረ፣ ወላ ንዶክተር ግን ብምሒር ምድግጋም ኖርማል ነገር ኮይኑ ይስምዖ ነይሩ። ንሜሪ ድማ ከምዚ ኢሉ እዩ ክዛረባ ክረድኣን ጀመረ። "እዚ እኳ ንኹለን ደቂ ኣንስትዮ ካብ ኤርትራ ዝመጻ ይኹን ካብ ኢትዮጵያ ብሓፈሻ ሪስክ ወሲደን ዝመጻ ኣዋልድ ዘጋጥመን ኣጋጢሙኪ ዘሎ። ሕጂ ድማ ዝኾነ ይኹን ዘጋጠመኪ ሽግርን ጸገምን ክትቅበልዮ ኢኺ ዘለኪ። ማለት ጥንሲ ይጽናሓኪ ወላ ካልእ ይጽናሓኪ ብሕክምና ክትከናኸንዮ ስለ ዝትኽእሊ ዝኾነ ሕማቕ ስምዒት ክስምዓኪ የብሉን። ሕራይ ዶ?" ምስ በላ ሜሪ፣ "ሕራይ" ኢላ ብውሽጣ ብፍርሒ መላእ ኣካላታ እንዳንቀጥቀጠ ንዶክተር፣ "ዶክተር፣ ቅልጥፍ ኢልካ እንዶ መርምረኒ፣ ውሽጠይ ሕማቕ ኣለኹ፣ በቃ ፍርሒ ወሪሩኒ ኣሎ" ምስ በለቶ ዶክተር፣ "ዋእ፣ ንምንታይ ከምኡ ትኾኒ? ዝኾነ ምስ ዘጋጥመኪ ድልውቲ ኮይንኪ ክትጸንሒ ኣለኪ። ከምዚ ዘለኽዮ እንተኾይንኪ ግን ነብስኺ ኢኺ ክትሃሲ እምበር ተምጽእዮ ለውጢ የብልክን። ስለዚ ኣነ ክብለኪ ዝደሊ ንዝኾነ ነገር ድልውቲ ክትኮኒ ኣለኪ እዩ።" ኩሉ እቲ ዝግባኣ መርመራ ገይሩ ውጽኢት መርመራኣ ምስ ረኣየ ካብ መጠን ንላዕሊ ሰንቢዱ። ሜሪ ስምዒታት ስንባደኡ ከይተንብቦ ወይ ከይትርእዮ ንውሽጡ ሓቢኡ ከም ዘይነጸረሉ ድሕሪ ዝተወሰነ ደቓይቕ ክንጽረሉ ምዃኑ ነጊርዋ፣ ደገ ክትጸንሕ እሞ ነታ ካልኣይታ ክትጽውዓሉ ኣዘዛ። ሜሪ "ሕራይ" ኢላቶ ንደገ ወጺኣ ንወይዘሮ ጊደይ "ይጽውዓኪ ኣሎ" ኢላ ጸውዐትሉ እሞ፣ "ወይዘሮ ጊደይ እንታይ ኮይኑ እዩ ደኣ?" ኢለን ምስ ነብሰን እንዳተዛረባ ናብቲ ዶክተር እትው ኢለን ኣብቲ መንበር ኮፍ በላ። እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክኒ ኣፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይኪ ክለሊ፣ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይኪ ተሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።